ዘየቋርጽ ተጻብኦ ኣሜሪካ ኣብ ልዕሊ ኤርትራ ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ኩላትና ከም እንፈልጦን ብቐጻሊ ከም እንሪኦን ዘለና መንግስቲ ኣሜሪካ ኩሉ ግዜ ኣንጻር መንግስትን ህዝብን ኤርትራ እዩ ዝሰርሕ ዘሎ ኤርትራ ዝገበረቶ ዘይብላ ንኤርትራን መሪሕነታን ወትሩ ብጸለመን ጸለሎን ምስጠቀነ እዩ መንግስቲ ኣሜሪካ ከም መቐጸልታ ናይ ዝጠቐነ እገዳ ማሕለኻታትን ምፍራሕን ኣብ ልዕሊ ህዝብን መንግስትን ኤርትራ ሕጂ እውን ኣየቋረጾን ዘሎም ንሎም እምበኣር ክቡራትን ክቡራንን ተኸታተልትና መንግስቲ ኣሜሪካ ኣብዚ ሳልስቲ እዚ ኣብ ኢንተርነት ካብ ዝዘርግሖ ንኤርትራ ዝጥቅም ጸለመ ኣብ ጋዜጣ ሓዳስ ኤርትራ ንዝጠቐነ ዝምልስ ተዋሃበ ምላሽ ቀጺልና ከነቕርበልኩም ኢና ምክትታልኩም ዝዕድም ኤፍረም ግደ ሰናይ ምክትታል ኣብ መወዳእታ ወርሒ ሚያዝያ መንግስቲ ኣሜሪካ ውህድ ስትራቴጂ ሃገር ኣብ ልዕሊ ኤርትራ ኢንተግሬትድ ካንትሪ ስትራቴጂ ኦን ኤሪትሪያ ብዝብል ኣርእስቲ ኣብ ናይ ኢንተርነት ገጻቱ ንዝተረቅዐ ፖሊስታቱ ዘንጸባርቕ ጽሑፍ ኣውፂኡ ነይሩ እቲ ጽሑፍ ብሓላፊ ተልእኾ ቺፍ ኦፍ ሚሽን ኤምባሲ ኣሜሪካ ብኤርትራ ዝነበረ ዝተዳለወ ኮይኑ ንሓደገኛን ሓንካርን ፖለቲካዊ ኣጀንዳ ዝድግፍ ሓሳባት ዝሓዘለ እዩ እዚ بحد دبلوماسيا استزعفن بخفل قديات وصا أمريكا ستيت ديبارتمنت بحموشتو قنبوت زعالف عامت كلك استفقدن صحف علامو بزيتن تصرى مخنيات كسابزي زحالف ورح ميازيا كي تزرقح السنحيوم حجخ زرقاح زتدليل دما مسدممن بزح التطات زلع علنيو ازي مسرت ألبو أسيت أنن زخون خصتات مغتصلتان ايتي نخلته عقداتن لعليون زي قوارصه
ተጻብኦ ፖሊሲ መንግስቲ ኣሜሪካ ኣብ ልዕሊ ኤርትራ እዩ። ብዋጋ ልኡላዊት ሃገር ዓለማዊ ጥሙሕካ ንምስሳይ ዝግበር ቀጻሊ ፈተነ ከዓ እዩ። ካልእ ዘደንጹ ሸነኹ እቲ ጽሑፍ ንመጀመርያ እዋን ኣሜሪካ ካብ መስከረም 2021 ጀሚራ ብመገዲ ሃገራዊ ቤት ምኽሪ ጸጥታ ኣብ ልዕሊ መንግስቲ ኤርትራ ዲስፕሊናዊ ተጻብኦም ዲስፕሊንድ ኮንፍሮንቴሽን ፖሊሲ ከም እተኸተለት ዝኣምን ምዃኑ እዩ። እቲ ተጻባኢ መምርሒታት ጼሩ ዝጓዓዝ ኤምባሲ ኣሜሪካ ብኤርትራ ዘውፅኦ ጽሑፍ ብቐንዱ መንግስቲ ኣሜሪካ ንኤርትራን መርዛም ዞባዊ ጽልዋኣን ምድራትን ምስ ፖለቲካውያንን መንግስታውያንን መራሕቲ ንዝህልዋ ርክባት ምዕጋትን ኣብ ዝብል ዓንኬል ዝኹድድ እዩ። ሕጋውነትን ርትዓውነትን ናይቲ ዲስፕሊናዊ ተባሂሉ ቀሪቡ ዘሎ ፖሊሲ ንጎኒ ገዲፍና እዚ ሕጂ ብዕሊ ዝተገልጸ ቁሉዕ ተጻብኦ ኣሜሪካ ኣብ ልዕሊ ኤርትራ ቅድሚ ዝጽሑፍ ምዝርግሑ ምስ መንግስቲ ኤርትራ ብፍጹም ዝተዘርበሉ ጉዳይ ዘይምዃኑ ክስመረሉ ይግባእ። ተሓላቒት ዲሞክራስን መሰል ደቂ ሰብን መሲላ ክትምድር እትውዕል ኣሜሪካ ከም ወሳኒት ጉዳይ ህዝቢ ኤርትራን ፖለቲካዊ መጻኢ ዕድልን ኮይና ክትቀርብ ኣዝዩ ዘጉህን ዘሕዝንን እዩ። ቀዳምነት ናይ ውጥና ንመጻኢ ወለዶ ኤርትራ ብምኹስኳስ ድሕሪ ፕሬዚደንት ኢሳያስ ኣፈወርቂ ንዝህሉ መንግስቲ ምድላዊ ዝብል ዘደንጹ ነጥቢ ኣብቲ ጽሑፍ ተጠቃሊሉ ይርከብ። እዚ ደፋርን ሃፀያዊ ትዕቢት ዝዓብለሎን መርገጺ ነቲ ሓይልን ዕብየትን ብዘየገድስ ማዕርነትን ልኡላውነትን ናይ ኩላተን ሃገራት ዘኽብር ቻርተር ውድብ ሕቡራት ሃገራት ዝጥሕስ እዮም። እንተኾነ ምምሕዳር መንግስቲ ኣሜሪካ ብተደጋጋሚ ነዚ ሕግዚ ክጉዕፅፅ ኣብ ዝተፈላለየ ሃገራት ንዘሎ ዓለማዊ ዕብለላ ውሕዳን ዝቃወም መርገፂ ዘለዎ ወገን ብሓይሊ ንምቑፃይ ክሰርሕ ብተደጋጋሚ ተራእዩ ይቕፅሎ እውን ኣሎ። እዚ ብምምሕዳር ኣሜሪካ ዝወፀ ጽሑፍ ነቲ ኣሜሪካ ብዝሓለፈ 2 ዓሰርተታት ዓመታት ኣብ ልዕሊ ኤርትራ ዝወሰነቶ ዘይሕጋውን በይናውን እገዳ ዝድህስስ ድማ እዩ። ንድሕሪት ምልስ ኢልና ምስ ንርኢ እዚ ቐጻልን ዘየቋርፅን ተጻብኦታት ብቐንዱ ኣብ ምምሕዳር ክሊንተንን ቡሽን ማለት ምምሕዳር ኣሜሪካ ነቲ ኣብ መንጎ ኤርትራን ኢትዮጵያን ዝተበጽሐ ብውዕል ኣልጀርስ ዝፍለጥ ዶብ ናይ ምሕንጻጽ ስምምዕ ብምቕያር ላዕለዋይ ኢድ ነቲ ኣብ ዞባ ቀርኒ ኣፍሪቃ ጊልኦም ዝኾነ ወያነ ንምሃብ ኣብ ዝሃቀነሉ ግዜ እዩ ጀሚሮም። መንግስቲ ኤርትራ ግን ነቲ ተግባር ብትኹረት ብምዕዛብ ልኡላውነቱን ሕጋዊ መሰሉን ዝጐሲ ምስምስ ምንባሩ ብምስትውዓል ኣብ መጻወድያ ናይቲ ጸወታ ከኣቱ ኣይከኣለን። በዚ ምኽንያት ድማ ተጻብኦታት ተኸታተልቲ ምምሕዳራት ኣሜሪካ እንሆ ልዕሊ 20 ዓመታት ኣሕሊፉሎም። ከም ኣካል ናይዚ ቀጻሊ ተጻብኦ ኣሜሪካ ኣብ ባይቶ ጸጥታ ዘለዋ ጽልዋ ተጠቒማ ንያጽዋርን እገዳን ካልእን ኣብ ልዕሊ ኤርትራ ኣንቢራ እያ። እቲ ዘደንጹ እዚ እገዳ እዚ ኣብቲ እዋን እቲ ዝነበረ ስርዓት ኢትዮጵያ ናይ ወያነ ብመሰረት ስምምዕ ኣልጀርስ ንሕጋዊ ዶባት ኤርትራ ሰጊሩ ሰፊሕ ከባቢታት ኤርትራ ኣብ ትሕቲ ቁፅጥሩ እትዩ ዝነበረሉ እዋን ዝተወሰነ ምዃኑ እዩ። ብተወሳኺ ብኣሜሪካን መሻርክታን መንእስያት ካብ ሃገር እናመዝሓቕካ ብምውፃእን ፍሉይ መሰል ዕቑባ እናሃብካን ሃገሩ ዝከላኸልን ዓያይ ጉልበትን ኤርትራዊ ዘይርከባ ሃገረ ኤርትራ ንምርኣይ ብዙሕ ተሰሪሑሉ እዩ። ምምሕዳር መንግስቲ ኣሜሪካ ኣብዚ ናይ ሓሶትን ዓለቑን ገጻቱ ኣብ ጉዳይ ፍልሰት ደቂ ሰብ ሕጂውን ንኤርትራ ኣብ ሳልሳይ መስርዕ ኣቐሚጥዋ ይርከብ። ብተወሳኺ ኤርትራ ሓንቲ ካብተን ቀንዲ ናይ እምነት ናጽነት ዘይብለን ሃገራት ክብል ይጠቕሳ እዩ። እንተኾነ ኤርትራ ሕብረ ብዙሕ ሃይማኖታት ዘለዋን ህዝባ ብስኒትን ውህደትን ዝነብረላ ሃገር ምዃና ኩሉ ዝፈልጦ እዩ። እንተላይ ጸላእቲ ንነዊሕ ዝኸደ ተጻብኦ ኣሜሪካ አንጻር ኤርትራ ኣብ ቅድሚ ዓለም ዕርቃኑ ዝወጻሉ ምስ ምጅማር ዕንደራ ወያነ ኣብ ሕዳር 2020 ዓ.ም እዩ። ምምሕዳር ባይደን ኤርትራ ነፍሳ ንምክልኻል ዘለዋ ሕጋዊ መሰል ጎስዩ ኣብ ልዕሊ ጠቕላላ ሓለቓ ስታፍ ሚኒስትር ምክልኻል ጀነራል ፊሊጶስ ወልደ ዮሃንስ በይናውን ዘይሕጋውን እገዳ ኣውጅዮም። እቲ ብቁፅሪ 14/46 ዝፍለጥ ማዕቀብ ንዝተፈላለያ ኣብ ውሽጢ ኤርትራ ዝርከባ ትካላትን ውልቀ ሰባትን ድማ ዕላማ ዝገበረ እዩ። እዚ መቐጸልታ ሕሉፍ ተጻብኦታት ዝኾነ ውሳነ እዚ
ገበዳት ወያነ ሽፋፊንካን ንኤርትራ ደኺምካን ጠንቅዕ ግርግር ናይ ዞባ ንሓዋሩ ከይሕከኽ ንምክልኻል ዝዓለመ እዩ እቲ ንትንቢት ምምሕዳር ኣሜሪካ ዘንጽባርቕ ጽሑፍ ኤርትራ ምስ ቻይና ብመጠኑ ድማ ምስ ሩስያ ዘለዋ ሕጋዊ ዲፕሎማስያዊ ምትእስሳር ከምኡውን ኣብ ዓለማዊ መድረኽ ብዘለዋ መሰል ኤርትራ ዝሃበቶ ሕጋዊ ድምፂ ንድሌታት ኣሜሪካ ዘይሰግድን ዘየሳስን ብምዃኑ ከም ዘሕዝን ፍጻመ ኣቐሚጥዎ ኣሎ መንግስቲ ኣሜሪካ ብጽሒት ኤርትራ ኣብ ቅናታዊ ጽርግያ ልምዓት ምብጻሕ ጉዳያት ወጻኢ ቻይና ናብ ኤርትራ ቻይና ንኤርትራውያን ዝሃበቶ ናይ ማህደረ ትምህርቲ ዕድላት ድማ ከም ምልክታት ስግኣት ይጠቕሶ መንግስቲ ኣሜሪካ እዚ ልቦና ዝጎደሎን ደፋርን መሰረተ ሓሳብ ዝሓዘ ጽሑፍ ክቡር መልሲ ዘየድልዮ ዝበለየ ውንጀላ እዩ ኤርትራ ጽግዕተኛ ወይ ጊላ ናይ ኣሜሪካ ኣይኮነትን ሕጋዊ መሰላት ተጠቒማ ድማ ምዝደለየቶ ሃገር ኣብ ዝደለየቶ እዋን ሃናፅ ጽምዶ ክትምስርት ትኽእል እያ ኤርትራ እትኽተሎ ፖሊሲ ብሓባር ንምስራሕን ንናይ ሓባር ረብሓ ምትሕጋዝን ዘገልግል ዳ እምበር ንውሱን ድሌታት ምምሕዳር ኣሜሪካ ዘሳሲ ኣይኮነን እቲ ብዘይ ቁሩብ ስክፍታ ዝወፅእ ጽሑፍ ነዚ ቕኑዕ ናይ ኤርትራ ፖሊሲ ዝምድናታት ወፃኢ ጎስዩ ናይ ኤርትራን ቻይናን ምትሕብባር ንኣሜሪካ ካብቲ ናይ ዓለምና ኣገዳሲ መስመር መጓዓዝያ ቀይሕ ባሕሪ ዘጓንያን ናይ ቻይና ህላዎ ኣብ ቀርኒ ኣፍሪቃ ዘስፍሕን እዩ ክብል ወሲኹ ከም ስግኣት የቕርቦ እዩ መንግስቲ ኣሜሪካ እዚ ድማ ምስቲ ኣብ 1950ታት ህዝቢ ኤርትራ መሰል ናጽነቱ ከይክበር ከም ምኽንያትን ዕንቅፋትን ዝቐረበ ንዓለማዊ ጥሙሕ ኣሜሪካ እውን እንተኾነ ዘይጠቅም ምስምስ ዝመሳሰል ኮይኑ ነቲ ኤርትራ ኣብ መስመር ቀይሕ ባሕሪ ዝህልዋ እወንታዊ ኣበርክቶን ሓላፍነታዊ ተራን ዘይግንዘብ እዩ እቲ ጽሑፍ ወሲኹ ንኤርትራ ከም ቀንዲ ጠንቂ ዘይርግኣት ቀርኒ ኣፍሪቃ ብምቕራብ ኣብ ሰሜን ኢትዮጵያ ዘለዋ ሓይልን ጽልዋን ንምድኻም ናይ ምንጻልን ማዕቀብን ስጉምቲ ክትግበሩ ዝጠልብ ሕጥበ ጽሑፍ ሓቂፉ ይርከብ ምስቲ ኣብ ባይታ ዘሎ ሓቂ ፍጹም ዝገራጮን ጌጋ ስእሊ ዝህብን ድማ እዩ እቲ ሓቂ በንጻር እዩ ቀንዲ ደጋፊት ጭፍራ ወያነ ኮይና እቲ ጃንዳ ኩናት ንኸበግስ ብድሕሪት ክደፍእ ጸንሐት ኣሜሪካ እያ ኣብቲ ፌደራላዊ መንግስቲ ኢትዮጵያ በይናዊ ምቁራጽ ተኽሲ ወሲኑሉ ዝነበረ እዋን ከይተረፈ ጃንዳ ወያነ ብድርኺት ኣሜሪካ እንደገና ናብ ዓውደ ኩናት ብምእታው ኣብ መንበረ ስልጣን ኣዲስ ኣበባ ክኹየጥ ሓሊኑን ሃቂኑን ምንባሩ ዝፍለጥ እዩ ምምሕዳር መንግስቲ ኣሜሪካ ኣብ ዘይርግኣት ቀርኒ ኣፍሪቃ ዘበርክቶ ተራ ፍሩይ እዩ ንሃገረ ሶማል ዘዕነወ ንሰለስተ ዕቑዳት ዝቐጸለ ምትእትታው ብሕጋዊ መዳይ ማዕልቦ ዝረኸበ ደባዊ ምስሓብ ኤርትራን ኢትዮጵያን ን20 ዓመታት ትግባርዩ ዝዓንቀጸ ኩነት ኣብ ሰሜን ኣፍሪቃን ማእከላይ ምብራቕን ንኸም ሊብያ ዒራቅ ሶርያ ኣፍጋኒስታን ዝሓመሰ ምትእትታው ናይ ምምሕዳር ኣሜሪካ እምበር ካልእ ኣይኮነን ነዚ ሓጢኣት እዚ ኣብ ዝባንካ ጼርካ ኣጻብዕትኻ ናብ ኤርትራ ምውጥዋጥ ናይ ብሓቂ ብሃምን ዓሻን ድፍረት እዩ እዚ ምምሕዳር ኣሜሪካ ኣብ ናይ ኢንተርነት ገጻቱ ኣስፊርዎ ዘሎ ጽሑፍ ሓድሽ እኳ እንተዘይኮነ ሕጂ እውን እንተኾነ ነቲ ዝኣረገ ፖሊስታቱን ዝበለየ ተጻብኦታቱን ኣብ ልዕሊ ኤርትራ ክቕጽሎ ይሕልን ምህላው ዝእምት እዩ መንግስቲ ኤርትራ ምስ ናይ ኩሉ ተጻብኦታት ኣሜሪካ ብዝተኻለ መጠን ምስ ኣሜሪካ ዘሎ ዝምድና ንምምሕያሽን ሃናጺ ንምግባሩን ፈቲን እዩ ካብቲ ብዙሕ ጻዕርታት ሓደ ፕሬዚደንት ኢሳያስ ኣፈወርቂ ናብ ምምሕዳር ዶናልድ ትራምፕ ዝሰደዶ ኣወንታዊ ግብረ መልሱን ዝረኸበሉ ደብዳቤ ኮይኑ ባዕሉ ብዝፈልጦ ምኽንያት ፋይዳ ዘለዎ ውጽኢት ግን ከምጽእ ኣይከኣለን እንሆ ድማ ምምሕዳር ባይደን ናብ ቤተ መንግስቲ ካብ ዝኣቱ እንዳሓር ተጻይ ተግባራቱ ብዝተዓጻጽፈ ይቕጽሎ ኣሎ እዚ ግን ህዝብን መንግስትን ኤርትራ ዘንበርክኽ ኣይኮነን ክቡራትን ክቡራንን ተኸታተልትና ንሎሚ ኣቕሪብናልኩም ዝነበርና ፍሉይ ትሕዝቶ ኣብዚ ተዛዚሙሎ ሰናይ ቅንያት መበል 32 ዓመት በዓል ናጽነትና ይግበረልና ዓወትና ሓፋሽ